ፖሊስ ኤርትራ እዚ ድምጽ ፖሊስ ኤርትራ ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ሰላም አብርሑን ቀረባን በሙኻን ካብ ስጋት ዓለምና ካብ ዝኸውን ድሮ ዓመት ኣውፂሩ ዘሎ ሕማም ኮሮና ቫይረስ ንምክልኻል ኣብ ገገዛኹም ኮንኩም መደብና ኣብ ምክታል ትርከቡ ክቡራን ሰማዕትና ከመይ ትቕንዩ? ድምጽኹም ድምጽ ፖሊስ ኤርትራ ለሙን ይምህሩን ይሕብሩን ዝበለቶም ዝተፈላለዩ መደባት ኣዋዲዳ ትፍልማላ። ቅድሚ ናብ ተቐንዲ ትሕሶታት መደብና ምስጋርና ብሃገራውን ኣህጉራውን ዜናታት ክንጅምር መስመር ንኣንባብ ዜና ክረከብ ሰላም ዝኸበርኩምን ዝኸበርክንን ሰማዕቲ ድምጽ ፖሊስ ኤርትራ ንሎሚ ካብ ድምጽ ፖሊስ ኤርትራ ዝተዳለወ ሰሙናዊ ዜና ፖሊስ ዘንብበልኩም ኤርሚያስ ኣስፋየ ንኽትከታተሉና በኣኽብሮትን እናዓደምኩ ናብ ዝርዝሩ ኣብ ስርቂ ካብ ቦርሳ ተዋፊራ ዝነበረት ኣብ ትሕቲ ቁፅፅር ፖሊስ ውዒላ ኣብ ኣስመራ ካብ ቅድሚ 2 ዓመታት ኣትሒዛ ኣብ ስርቂ ካብ ቦርሳ ተዋፊራ ፀንሐት ተጠርጣሪት ተታሒዛ እዛ ስዕዲ ሱሌማን መሐመድ ዝተባህለት ተጠርጣሪት ጓል 26 ዓመትን ኣደ 4 ቆልዑን ኮይና ብ5 ታሕሳስ 2020 ኣብ ከባቢ ማይባሻው ኣስመራ ክትሰርቕ ከለያ ኢድ ብኢድ ክትሓዝ ኪኢላ ኣብ ዝተኻየደ ምርመራ ጥርጥርቲ ጻዕቂ ሰብ ኣብ ዝርከቦ ከም ድኳናትን መዋፈሪ ኣውቶቡሳትን ዝኣመሰሉ ቦታታት ዝንጓዓት ደቂ ኣንስትዮ ድሕሪ ምስትብሃል ሳንጠን ብላማ ቀዲዳ ኣብ ውሽጢ ንጸንሓ ንእሽቶ ቦርሳ ኢዳ ኣሕሊፋ ብምውሳድ ገንዘብ ሞባይል ወርቅን ካልእ ዝጸንሓ ንብረትን ክሰርቕ ከም ጸንሐት ሓላፊ ምርመራ ገበን ካልኣይ መደበር ፖሊስ በረኸት ወልደ ዮሃንስን መርማሪ ሃብተማርያም አብርሃምን ምስሉኽ ድምጽ ፖሊስ ኣብ ዝካየዶ ቃለ መጠይቕ ሓቢሮም ፖሊስ በመሰረት ከቆርበሉ ጸንሐት ጥርዓናት ተጠርጣሪት ንምሓዝ ምክትታል ከካይድ ከም ጸንሐ ዝሓበሩቶም መርመርቲ ኣብ ገዛብ ዝተገብረ ተፍቲሽ ሰረኦቶ 28 ቦርሳታት ከም ታሴራን ነባርነትን ዝኣመሰሉ ሰነዳትን ከም ዝተረኽቡን ዝበዝሐ ኻኡ ናብ ዋናታቱ ከም ዝተመልሰን ሞባይላት ግና ብኤግዚቢት ተታሒዙ ምህላው ገሊጾም ኣብቲ ቦርሳታት ትረኽቦ ዝነበረት ገንዘብ ከም ዘጣፋኣቶ ዝገለጸት ስዕዲ ኣብ ንኡስ ዕድሚያ ኣብ ክንዲ ናብ ስራሕ ናብ ስርቂ ምውፋራ ከም ዘጣዓሳ ገሊጻ ምስ ተጠርጣሪት ምትሕባር ዝነበሮም ሰባት ተኸሲሶም ከም ዘለዉ ዝሓበሩ መርመርቲ ካልኣይ መደበር ፖሊስ ዋናታቱ ዘይተረኽቡ ቦርሳታት ሰነዳትን ስለዘሎ ተመሳሳሊ ፍጻመ ኣጋጢምና እዩ ዝብላ ደቂ ኣንስትዮ ናብቲ መደበር ፖሊስ ቀሪበን ከመልክታ ጽውያም ዝኸበርኩም ሰማዕትና ብዛዕባ እዚ ምስ ተጠርጣሪትን መርመርትን ዝተኻየደ ቃለ መጠይቕ ስዒቡ ኣብ ዝቐርብ መደባት ድምጽ ፖሊስ ክትከታተሉ ኣቐዲመ እሕብር ኣብዚ ሕጋዊ ንግዲ ዝተዋፈረ መራሕ መኪና ሞትን መወሰልትን ኣስዒቡ አብርሃም ተስፋ ማርያም ክብራብ ዕድመ 30 ዓመት አድራሻ ዓዲ ጓዕዳት ዝኾነ ጥርጡር ኢአር 1 ሲ 6527 ኒሳን ዝዓይነታ ዋንነቱ ዝኾነት መኪና መሪሑ ብልዑል ፍጥነት ናብ ማይ ነፍሒ እናተጓዓዘ ከሎ ኣብ ከባቢ ዓዲ ራእሲ ብሽክለታ ተወጢሑ ብቅድሚ መጽን ዝነበረ ናትናኤል ለባሲ ጸጋይ ዝተባህለ ትሕቲ ዕድመ ገጪው ናይ ሞት ሓደጋ ከብጽሐሉ ከሎ ምስኡ ይጓዓዝ ኣብ ልዕሊ ዝነበረን ኣብ ገዛ ርእሱን ከቢድ ኣካላዊ ጉድኣት ከም ዘሰዓበ ካብ ፖሊስ ትራፊክ ዞባ ማእከል ዝረኸብና ሓበሬታ ገሊጹ ጥርጡር መምርሒ ሓይሊ ዕማም ተላባዒ ሕማም ኮቪድ-19 ብምጥሓስ ሕጋዊ መንቀሳቐሲ ፈቃድ ብዘይብላ መኪናኡ ሰባት ገንዘብ እናኽፈለ ካብ ኣስመራ ናብ ማይ ነፍሒ የመላልሰላ ከም ዝነበረ ዝጠቐሰ ሓበሬታ ብተመሳሳሊ ተግባራት 4 ግዜ ኣብ ጨፈር ሕግን ስነ ስርዓትን 12000 ናቕፋት ተቐጽዑ ካብ ጌጉ ክእረም ከም ዘይከኣለን ኣብ መወዳእታ ድማ እዚ ሓደጋ ከም ዘጋጠሙን ወሲኹ ኣረዲዩ ብዘይካዚ ተኽለ ኤልያስ ዘወልዲ ዕድመ 3 ዓመት ኣድራሻ ዓዲ ኻላ ዝኾነ
ER 3A1026 ቾንቶዴሽ ዝዓይነታ ናይ ጽዕነት መኪና መሪሑ ካብ ዓዲ ኋላ ናብ ኣስመራ እናተጓዓዘ ኸሎ ብሰሪ ዝፈጸሞ ጥሕሰት ሕጊ ትራፊክ ካብ ኣስመራ ናብ ዓዲ ጓዕዳት ኣብ ብሽክለታ ተወጢሖም ይጓዓዙ ዝነበሩ 80 ዓመት ዝዕድሜዮም ኣቦ ጌጩ ናይ ሞት ሓደጋ ከም ዘብጽሐሎም እቲ ዝበጽሐና ሓበሬታ ወሲኹ ገሊጹ ኣብ መደምደምታ ኣብዛ ዝሓለፈት ወርሒ ታሕሳስ ጥራይ 3 ሞት ዘሰዓቡ ሓደጋታት መኪና ምስ ብሽክለታ ከም ዘጋጠሙ ዝዓበረ ፖሊስ ትራፊክ ዞባ ማእከል መራሕቲ ተሽከርከርቲ ይኹኑ ኣጋር ተጓዓዝቲ ሓደጋታት ትራፊክ ዘስዕቦ ዘይተደለየ ክሳራታት ህይወትን ንብረትን ተገንዚቦም ሕጊ ኣኽቢሮም ዕለታዊ ንጥፈታቶም ከሰላስሉ ኣተሓሳሲቦም ብቁማር ዝተበገሰ ምስሓብ ሞት ኸቲሉ ኣባጽዕ ኣብ መንጎ ክልተ መንእስያት ብቁማር ዝተበገሰ ምስሓብ ሞት ከም ዘሰዓበ ካልኣይ መደበር ፖሊስ እታ ከተማ ሓቢሩ ተጠርጣሪ ሓበን መሓሪ ወዲ 26 ዓመት ኮይኑ ምስ 30 ዝዕድሚኡ ሞዋቲ ናሆም ሓሰን ዓሊ ክቋመሩ ድሕሪ መውዓሎም ገንዘበይ ምለሰለይ ኣይምልሰልካን ዝመበገሲዩ ምስሓብ ተነሃሂሮም እኳ እንተተፈላለዩ ተጠርጣሪ ካብ ገዝኡ ካራ ሒዙ ምምላሱ ዝተዓዘቡ ብጾቱ ክሕድጎ ከለዉ በታ ሓቢዋ ዝነበረ ካልእ ተኻራ ኣብ ኣፍልቡ ከም ዝወግኦን ማህሮምቱ ኣብ ተኣፋፊ ኣካላቱ ስለ ዝነበረ ሽዑ ክሞት ከም ዝኽኣለን ካብ ካልኣይ መደበር ፖሊስ ባጽዕ ብቴሌፎን ዝረኸብናይ ሓበሬታ ኣፍሊጡ ጠንቅቲ ዘጋጠመ ቅትለት ጾታ ቁማር እኳ እንተነበረ ክልቲኦም ጸኒሕ ምስሓብ ነይሮም እዩ ዝበለ ኣዛዚ ካልኣይ መደበር ፖሊስ ባጽዕ ተሌምተ ተስፋልደት ወልደ ሚካኤል ህይወት ሓደ መንእሰይ ብብላሽ ክጠፍእ ዘተሓሳስብ ምዃኑ ጠቒሱ መንእስያት ቁማር ዘይሕጋውን ንገበን ዝደፋፍእን ምዃኑ ተገንዚቦም ካብ ምጽዋት ክቁጠቡን ኣብ ትምህርትን ስራሕን ከድሁ ከም ዝግባእ ኣተሓሳሲቡ እዚ ድምፂ ፖሊስ ኤርትራ እዩ ናብ ዝስዕብ ኣህጉራዊ ዜና ፖሊስ ንኽታበት ኮሮና ቫይረስ ካብ ጥቕሚ ወጻኢ ዝገበረ ሰብ ተቐይዱ ኣብ ሕቡራት መንግስታት ኣሜሪካ ኣውሮራ ኣብ ዝጽዋዕ ሕክምናዊ ማእከል ፋርማሲስት ኮይኑ ዝሰርሕ ዝነበረ ውልቀ ሰብ ንልዕሊ 500 ሰባት ከኽትብ ዝኽእል ዝነበረ መከላኸሊ መድሃኒት ኮሮና ቫይረስ ካብ ጥቕሚ ወጻኢ ጌርካ ተባሂሉ ከም እተቐየደ ካብታ ሃገር ዝተፈነወ ዜና ገሊጹ እቲ ዜና ከም ዘብርሆ ኩሱስ ነተን ነፍሲ ወከፈን 10 ዶዛት ዝሕዛ 57 ብልቃጣት መድሃኒት ደይመደይሉ ካብ ፍሪጅ ብምውጻእ ካብ ጥቕሚ ወጻኢ ምግባሩ ፖሊስ ኣረጋጊጾም እዮም ስለምንታይ ኮነ ኢሉ ነቲ ሸርሒ ከም ዝፈጸሞ ግን ኣይተጠቕሰን ሓለፍቲ ናይቲ ሕክምናዊ ማእከል እቲ ካብ ፍሪጅ ወፂኡ ብምቕናዩ ምብልሻው ዝተገልጸ መከላኸሊ ኮቪድ-19 ተኸቲብካዮ እውን ውፅኢት ዝህብ ኣይኹን እምበር ኪኑ ዘስዕቦ ጉድኣት ከም ዘየለ ኣረዲኦም ኣለዉ እቶም እቲ ጉድ ከይተፈልጠ ከሎ በቶም ካብ ጥቕሚ ወጻኢ ዝኾኑ 60 ዶዛት ድሮ ተኸቲቦም ጸንሑ ሰባት እቲ ዝወሰድዎ መድሃኒት ካብ ኮሮና ቫይረስ ክከላኸለሎም ከም ዘይክእል ብወግዒ ተነጊሮም እዩ እንደገና ክኽተቡ ዝግደዱ ምዃኖም ተፈሊጡሎ ፖሊስ ስፓኛ ኣብ ዘይሕጋዊ መሸጣ ብረትን ነተወግትን ተዋፊሮም ንዝረኸቦም ጥርጥራት ይቕይድ ፖሊስ ስፓኛ ኣብ ከተማ ኣንዳሉሲያ ኣብ ዝርከቡ 3 መኽዘናት ኣብ ዘካየዶ ሃንደበታዊ ተፍትሽ ኣብ ዘይሕጋዊ ንግዲ ኣጽዋራት ተዋፊሮም ጸንሑ ሓደ ሰዓቢ ፋሽስቲ ናዚ ዝርከቦም 2 ጀርመናውያንን ሓደ እንግሊዛውን ኣብ ትሕቲ ቁጥጥሩ ከም ዘእተወ ገሊጹ በቲ ዝተኻየደ ስርሒት 22 ካላሽናት ዝርከቦም 160 ጠመንጃ 10,000 ጠያይትን 1.5 ኪሎግራም ዝምዘን ነታጉን ከም ዝተታሕዘ ወሲኹ ዝሓበረ እቲ መግለጺ ስእልታት መራሒ ጀርመን ዝነበረ ኣዶልፍ ሂትለር ወታደራዊ ኣልባሳት ዝተፈላለዩ ኣርማታትን መዳልያታትን ወዘተ ክርከብ ከም ዝተኻለ ኣነጺሩ ንፖሊስ ስፓኛ ምንጪ ብምግባር ዴሊ ኤል ፓየስ ዝተባህለት ጋዜጣ ተሃገር ኣብ ዓምታታ ከም ዘስፈረቶ ተኸሰስቲ ነቲ ብረታትን ተተኮስትን ካብ ሃገራት ምብራቕ ኤውሮጳ ድሕሪ ምምጻእ መለለይ ቁጽርታቱ ኣብ ቤት ዕዮ ጽርበት ሓጺን ብምስራዝ ናብ ነጋዶ ዕጸፋርስ ይሸጥዎም ምንባሮም ሓቢራ እታ ጋዜጣ ወሲኻ ከም ዘብራሃቶ ተኸሰስቲ ኣብ ትሕቲ ቀይዲ ፖሊስ ስፓኛ ከኣቱ ዝኽኣሉ ኣብ ደቡባዊ ዞባ ስፓኛ ገመናት ቅትለት ብብዝሒ ይምዝገቡ ምንባሮም ንዓመት መመላእታ ድሕሪ ዝተኻየደ ፖሊሳዊ ምክትታል እዩ ናይ መወዳእታ ዜና ፖሊስ ንኡስ ዞባ ኣኮሊ ሓዳስ ዓመት ብዘይ ዝኾነ ገበን ከም ዝሓለፈት ገሊጾም ፖሊስ ዞባ ኣስዋ ሪቨር ሕማም ኮሮና ቫይረስ ንምክልኻል ኣመልኪቶም ብዝወፁ መምርሒታት መሰረት
ጽምብላት ሓድሽ ዓመት ብዘይ ዝኾነ ትርኢታት ገበን ክትሓልፍ መኽኣላ ገሊጾም ኣፈኛ ፖሊስ ኣውራጃ ጂሚ ፓትሪክ ኦኪማ ብዛዕባ እዚ ኣመልኪቱ ጽምብል ሓድሽ ዓመት ብፍላይ ኣብ ንኡ ዞባ ኦኮሊ ሕልፊ ካልኦት ከባቢታት ብዘይ ዝኾነ ገበናት ዓመት ቀትለት ዘረፋን ካልኦት ገበናትን ከም ዝሓለፈ ታብርዩ ጎኒ እቶም ብፖሊስ ተወስዱ ስጉምትታት ኣቐዲሞም ዝተኣታተው ፖሊስታት ኮቪድ-19 ተሓጊዞም ንሓዳስ ዓመት ብብሩህ ተስፋ ከኣትዋ ምኽኣሎም ድማ ሓቢሩ እዚ ከምዚ ኢሉ እንከሎ ኣብዚ ዝተጠቕሰ ግዜ ኣብ ከተማ ጉሉ ኣብ ግዜ ምሸት ንዝግበሩ ምንቅስቓሳት ዝገትዑ ሕጋጋት ሰዓት ሕላፍ ዝጠሓሱ ኣስታት 100 ሰባት ኣብ ትሕቲ ቀይዲ ምእታዎም ክግለጽ እንከሎ ኣብ ኣለኒዮ ሓደ ወዲ 42 ዓመት ሰብኣይ ጠንቁ ብዘይተፈልጠ ምኽንያት ርእሰ ቅትለት ከም ዝፈጸመ ፖሊስ ታዞባ ገሊጾም ኣለዉ ኡጋንዳ ካብ መጋቢት ናይ ዝሓለፈ ዓመታት ሒዛ ንማሕበራዊ ምትእኻብ ዝገትእ ሕጊ ካብ እተውፅእ ንድሓር ለብዕን ዝርግሕን ኮቪድ-19 ብኣሻቓሊ መልክዕ ይላባዕ ምህላው ዝጠቕሱ ጸብጸባት ሚኒስትር ጥዕናት ሃገር ዛጊድ ኣስታት 35,511 ትርእዮ ሕማማትን ሞት ናይ 265 ዜጋታትን ኣስዒቡ ከም ዘሎ ይፍለጥ ባርክ ዝኸበርኩም ሰማዕትና ዜና ፖሊስ ኣብዚ ዛዚምና ኣለና ንስለምክትታልኩም የመስግን ሰላም ንድሕነት ስድራ ቤትናን ሕብረተሰብናን እቲ ዝግባእ ጥንቃቐታት ብምግባርን ብኣገዳሲ ጉዳይ እንተዘይኮይኑ ኣብ ገዛና ብምጽናሕን ምስፍሕፋሕ ኮሮና ቫይረስ ንምክታእ እጃምና ክንገብር እናተላበና ናብቲ ዝቕጽል መደብ ክንሰግር ኣብ መደብ ምክልኻል ገበን 2020 ማፍያ ማይ ዝነገሱላ ዓመት ኣብ ትሕቲ ዝብል ኣርእስቲ ተመስገን ትኩ ዘዳለዎ መደብ ኣቤል ኣብርሃም ከቕርበዩ ናብቲ መደብ ከብለኩም ማይ ህይወት ይዝባሃል ናይ በሓቅኻ ህይወት እዩ እዚ ን71 ሚታዊት ካብ ገጽ መሬት ምሽፋን መሰረት ህላው ኩሉ ዘስተንፍስ ፍጡር ኮይኑ ዝርከብ ማይ ብመልክዕ ፈሳሲ በረድ ደመናን ሃፋን ኣብ ታሕትን ላዕልን መሬት እዩ ተዘርጊሑ ዘሎ ካብዚ እቲ ልዕሊ 96 ሚታዊት ኣብ ባሕርታትን ውቅያኖሳትን ይዝርከብ እቲ ኣብ ምጥላል ጎሮሮ ፍጡራት ክውዕል ዝኽእል ጥዑም ማይ ዝበሃል ድማ 2.5 ሚታዊት ጥራይ እዩ ወዲ ሰብ ናብ ዓለም ካብ ዝቕልቀላት ሒዙ ንህላዊ ክብል ጽሩይ ማይ ክረክብ ካብ ምጽዓር ዝብኽረላ መዓልቲ የላን እንተኾነ ኣስታት 1 ቢልዮን ካብ ህዝቢ ዓለም ዛጊት እኹል ዝስተ ጽሩይ ማይ ኣይረኽቡን እዮም ዘለዉ እቶም ዝስተ እኳ እንተዘይሰኣኑ ንመፀራረዩ ዝኾኖም እኹል ማይ ክረኽቡ ዘይክእሉ ዘለዉ ድማ ልዕሊ 2.5 ቢልዮን ምዃኖም እዩ ዝንገር ዓሚ ኣብ መላእ ላቲን ኣሜሪካ ብሓፈሻ እንተላይ ለበዳ ኮቪድ-19 ዝፈጠሮ ቁጠባዊ ቅልውላው ሕፅረት ሃለኽቲ መዝሚዞም ንዋጋታት ከንህሩ ዝኽእሉ ባእታታት ነይሮም እዮም ብሓፂሩ ካብ ማይ ጀሚርካ ንዝኾነ ኣቕሓ ካብን ናብን እናተቐባበሉ ብኽቡር ዝሸጡ ጎሓሉ ዝፈጠርዎ ነቱ ጸሊም ዕዳጋ ኣጋጢሙ ነይሩ እዩ ብፍላይ ኣብዚ ዝተጠቕሰ ዞባ ሽጋራ ኣልኮላዊ መስተን መድሃኒትን ገለ ካብቶም ዓሚ ብኮንትሮባንድ ከም ሕሱም ዝሸጡ ዝነበሩ እዮም ሰብ ብረዓዲ ተዋሒጡ ነቶም ንኮሮና ቫይረስ ይከላኸሉ እዮም ዝበሎም ከም ኣልኮል ሳኒታይዘር ሳሙናን በረኪናን ዝኣመሰሉ ናውቲ ንጽህና ይጓየሎም ነይሩ ነዚ ኩሉ ብዘይ ማይ ክትጥቀመሉ ስለ ዘይክእል ድማ ምስኡ ዝኸይድ ብብዝሒ ማይ ከድልዮ ግድን እዩ ብሓፂሩ ማይ እውን ከም ሰቡ ሰማይ ተሰቒሉ ነይሩ ንምግቢ ዝውዕሉ ነገራት ከምኡ ብተዓፃፃፊ ዋጋታት እዮም ዝሸጡ ነይሮም ነዳዲ መቀያየሪ ኣቑሑ ናውቲ ህንፃ ወዘተ እውን ብቐሊሉ ተረከብቲ ይነበሩን እታ ንዓለም ብለበዳ ሕማም ኮሮና ቫይረስ ኣናዊፃ ድሮ ዓሚ ትጥዋዕ ጀሚራ ዘላ 2020 እምበር ጸሊም ዕዳጋ እምባሕ ክብለላ ከሪሙ ዝሓገየላ ዓመት እያ ነይራ ልዕሊ ኩሉ ድማ ማፍያ ማይ ዝነገሱላ ኣብ ፋልኮን ዝተባህለ ሰሜናዊ ግዝኣት ቬንዙዋላ ማይ ሰሪቕካ ምሻጥ ሓድሽ ኣይነበረን እንተኾነ ኣይ ኣብ ከም 2020 እዞም ማፍያ ማይ ዝተጠመቑ ሰረቕቲ ኮቪድ-19 መባልዕቶም ኮይኑ ብተደጋጋሚ ትቦታት ማይ እናሰበሩ ኣሽሓት ሊትሮታት ማይ ብምስራቅን ምሻጥን ገንዘብ ገይሮም እዮም ፖሊስ ንምዕጋቶም ላዕልን ታሕትን ካብ ምባል ዓዲ ይወዓደን እንተኾነ ነዚኦም ክሕዝ እቲኦም ይሰርቁ ነቲኦም ከጓይ እዚኦም ይሃጅሙ ኣራባራቢው ኮይኑ ነይሩ ማፍያ ማይ ዝፈጠርዎ ፀገም ኣብ ቬንዙዋላ ጥራይ ተሓፂሩ ይተረፈን ንቺለ እውን እግሪ ኮሮና ቫይረስ ዝመጽእ ከቢድ ድርቂ ግዳይ ሰረቕቲ ማይ ገይርዋ እዩ
ኣብዚውን ሰረቕቲ ማይ ገርጊሮም መታሕዚ ተሳኢኖም ነይሩ ሰሜናዊ ግዛት ሜክሲኮ ዝኾነት ቺዋዋ እውን ብማፍያ ማይ ጉድያ ረኺባ ሓግያ ብፍላይ ኣብቲ ሪዮ ግራንድ ዝበሃል ዘይሕጋዊ ዕደና ዝካየደሉ ቦታ ሰርማይ ዝተለዓለ ህውከት ካልእ ነገር ነይሩ ምክንያቱ ን12.5 ሚታዊት ናይቲ ኣብኡ ዝርከብ ማይ ማፍያ ማዮም ተቆጣጢሮም ነይሮም بقداي ما زقدس أقرأ وتكلم كم زبلو بحفشة أب عالم كاب زلو ماي تفرق زأكل بزي حقه من قدي زركبيو أتوم نزز قردو تسلم عداقاتات كا بما فياتات ماي يوم زورو بفرلايتهم أبصر كزي حقه مشيت أنا دادي تمكروز دلبو بجلتات كبن نسرق ماي كم كتال نزو حسم رجع جيروم يوم زوز وزلو بزست تقسم مغنيات أورا أبتم عدنا كسل زكاد لهم كبابيتات حدثوا قات ماي جنينهم يوم زرايو دبوب أمريكا ما نايزي عودو كيناتيا كوينا زلا أتوم أب كم زبالة هواهو بسرق مشيت ماي زي بهال مخصبات زقحطون ما فيها ماي يوم كلتاشان أسران بار كم زقلت سنحة ما فيها ماي زنقصوا العامة يا زنبرت أسران حدن كم يزبلت عامة كون تخون أزي دمت بوليس إيرترايو كبران سمعتنا حجون كم مدب مكل خالق بنكي وطعنا أبسر كخاب بورسات وافي راز نبرد ترترتي أبتحتك أيدي خلال مدبر بوليس تركب على ترترت منيا بخمي تتحيزان كال انزدهس استحسو إرمي أساس فهم سمرمرتن ترترتنا يزقبروك على محتاد كسعبيو نامولو تحسو نسرقي كابورسا بزملكت مستطرطاريتن مرمرتن استخير على محتد أبسمرا أبسرقي كابورسا توافيرات سنحت تطرطاريت متحزا درو أبزينا بوليس سمعكم واللخم كم معسن أبينيا تسرق نيرا تتقملو زنبرت ميلاخ كم يمثل سمعتنا ملو حبريتان خرخبو نابكالاي مدبر بوليزو عماكل تنقسايسنا نتو قداي زتصاري زولو مرمرتي أزهراري بنيوم علنا نابت مدب كبولوكم رأي زخبركم سمعتنا حجي أب كلاي مدبر بوليسينا نركب زلنا ني حلافي جبن مرمرة كلاي مدبر بوليس برخت كل يوهانسن كومون مرماري هبت مريم أبراهام رخيبنا مالنا حفشاوي بزعبة تترتاري زفت سموتو جبن كقولت لنا فلما برخت بقى جمر أب جبن يسركي توافيرا زنبرس عدي سليمان محمد كان سبورت كوينا رميا 12 سنة عامتيو كدان حنساب كمزي جليبيا قرر قصات شفان أب عداقاتات ناس مرا سبب زي كبلو مالت عداقالاخا عداقاخلي أب سبمنا مقوعازي أب زي كبلو خوابي بفلاك أب عنسي كاب وشت بورصة نزلكم نشت بورصة شاملنا بفات تسرب كمون متحزز سانتا كمزي شرك انت خوينو بلا ما قليلا كاب عنسي تسرب بجبو سرخوة نا 12 مونتن عنسي 12 مونتن بورصة بزيو تحيزلو جاوز لو ገንዘብ ተወስዶ ቦርሳኻ ኣብ ገዛ አቂባቶ ጸኒሓ ሕጋዊ መንገዲ ተኸቲልና ብዝገበርና የተፍትሽካ እዚ 18 ቦርሳ ክርከብ ተኻይሉ ሕጂ መስርሕ ነዊሕ እዩ ኣስተፋይ መዓልቲ ያሰርቆ ነራ ገሊኦም እቶም ሰብ ከም ሰርቆ ከይፈለጡ ጠፊዩና ኢሎም ዘመልከቱ ገሊኦም ዘየመልከቱ ውሑዳት ዝሓበሩ እዮም ዘለው እዚ በዛ አጋጣሚ ክብሎ ዘሊ ዝኾነ ሰብ ኣብ ልዕሊኡ ገበን ዝፍፀም ማለት ንብረቱ ዝስረቅ ዝውሰድ ፖሊስ ብኣጉ ክሕብር ከም ዘለዎ ክሕብር ዘሊ ብተወሳኺ ክብሎ ዘሊ እዚ ኣብዚ ናትና መዝገብ ዘይረኸብናየን ንኣብነት ኣርጋኒ ፅገ መስፍን ዝበሃል ተጋዳሊት እያ ኣብ ኣፍ ዓመት ኮላ ኣውፅያቶ ናይ ሚኒስትሪ ምክትታል ታሲራ ምሳናሎ በዛ አጋጣሚ ሰመንተ ኤልያስ ናብ ካልኣይ መደበር ፖሊስ ክትቀርብ كمون سلام كحساي مغوس يبل ادراشا مسغواغيو نوزا باغا في مالتيو نبارنتا مسانا سلازلو مزيا كتحبر كمون اب سعوديا تقمت زنبرات فاطمه محمد عمر تبهال منبر فقاد ناي سعودي عربيان كمون ناي مراغط ناي غعزو مسانا له
أفهميا بركة قبل مسكن نتاون نبارنتا مثلا لو أدراشا أدقيه هيوت منادر سبهاتو جباراكي بالبوتالدت أدراشا عزفة نو زباح العبرد مس تخصصي سعيد وصنه بورسان أو صنه حجي مس بورسا قريب فعفح صنهنا بزخانة سسرك يجي እንታይ ጥንቃውታት ጎደል ነይሩ በተን ግዳያ ዝኾኑ ሰባት እሳኸ እንታይ መዝሚዝያት ሰራው ነይራ ትብል ካብቲ ዝበፅሓት መምርመራ ዕዳጋ እዩ ኣብ ዕዳጋ ፅቅጥቅጥ ኣሎ ገለ ሰነት ፅቅጥቅጥ መዝሚዝያ ነዚ ስርቂ ትፍፅሞ ነይራ ብዙሓት ኣብዚ ጉዳይ ንብረት ስርቂ ዝገዝኡ ዝነበሩ ተኸሲሶም ጉዳዮም ብደገ ብውሓስ ይከታተልሉ ማለት በዛ ኣጋጣሚ እዞም እንዳያስሞ ዝበሃሉ ዘይሕጋዊ ንብረት ካብ ምግዛእ ክቁጠቡ መልእኽቲ የመሓላልፍ መርማሪ ሃብተ ማርያም ከበወገንካ ኣብዚ ክተወሰድ ፀንሐ በረኸት ተወሳኺ ወይ እንታይ ትብል ብዛዕባ እዛ ተጠርጣሪት أنا خبر لزدل حج تايو أزيام كن زيهم عين السبات بمكتتالنا حزبهم كنت حاسس زخلو أزيام أنتم بقسم هذي أنا زخلو كنت حاسس تخالة بيتي تعذابنا حزبي يوت تبغى نجارو كم سنة زخنا أنا قال حبرة سبنا كنت يكون له كنا ذات نايت سبنا فلتو سرق مخانو ويزيد اللي تكبر زفتهم سب مخانو نافلو تجن أنت فريحهم أنت كالي نجار كوينهم بجوب ناب بوليس حبرة أيهونهم أنا نقدر ما قدي كم مسجون أصدلي أبغى سته ما يبحكت مدرب سروحون تحلاف النوتون إذا سبجا سرقيتها كبلاس لسه عن بعين تطاريريو تخاتاتي لينا بوليس كأربع غيره حجيت أن حبرة أول إن فرتا حبرايك الآن سلمت هذه حبرة حجيت حق نخيك على عز قبر نجاري أكملت حبرة سبك نكح جباه أبروسي وفاني زين سرق الوالد كنسيو كله تمت أن أبدك تبعته بمقبار أبدك كنسيو تنشن عقبنا الله سلازي تبعبيو أتصعد كت نفسها نبرت كان حالي خامخات كدليو إذا سعد اليوم أنت تقوم الميلاتات ندخل كوينو بتتسعق حزب تدلو كم عداقة دادوره عداقة لا خابزنا يسبيزا كم أون أبزنا عند أوتوبسات أو أون ديات كساس أبتسعق دلو سبك لقبيلا سانتا بلا ما قديدا نتي أوشتو دلو بورسام لي أنا تبورسا حيزات تخيدا أو دلو تحسب بملو موبايل دي جنزب دي ولا خالد نجار توصلوا مالتي كانت تكملوا يلا أنا قفحت بلا سانتا عند حركين ويكا جنبل أو دلو تحسب عزيبة خا بإيدا يحلفا آيات وسد نفس عز حجي قال سلا زخونة تن دكانسيون أي غلباناني أبدأ كتبعتي طريس للترطرات دمتنا حبري تماما وداتينا ترطيرنا نيرنا إذا مثلا نعم يندبلا لازم تكملوا يلا زمس الحزب فتنقق خلالوتنا عداقا بوتاتات سرق خمدولله فليتو بستقالة متن قرب أبتي تحسو نايتي حزب ودولو بورسادي جنزب دي ويكال نگر كاني بتنقق النظرمي بزيقوات أصولو كحزو يقبع فوسخ درس عنا إذا سعيد سليمان أب ريكاردار وعيق زي مجمري أزيكو نسر وعيق زي سرق خبجوبات سرق دلا بمولو سرق خبجوبا خويني كم زه سمعتنا هنا إذا تطرطاري تابزي كيد الله جينا في مسرح مرمراون كتصالي كم زلهم جلسكم زلهم هم قال تم حلالفو بذا قطعي زخانة أبصرك استوافر سب ينو هيصير سم تحزوا يتلفني يصير زخانة سي سريعة عمبر سريعة كنبر كم زي كرسي سكفلت الله أنا كبلدلي بعبي نزح خط عملنا حجة هاي كويننا القربات تجيم له حلاف بينورا برخات كوبلي زوتنيهم إذا سب زياد سرك زخات جبر خلت سلسلة عمل جيرو له هؤلاء نجروا له جزيات كأني بزح سد زي ملكته ويقولنا زخنا زي فلتة سلسلة الله حجتي نبانا متيو جنا وانا تدي ترخبوا برساتات كون في خالد تأثيران بارنت قالوا حجي هذا جزيات زي تسرق نبرسد متيو نبانا نب كلاي مدبر بوليس كحبرن كاتو ترخيب الله خلالين تطرطاريت والعسران حبشان عندك سعدي سليمان محمد تبهال نسا بحموشة تحساس كلتشحن إسران أب كبابي ما يباشاول أسمرا جبن سركي كتفتسم كلها إيد بيت كتحسكي إلا تطرطاري أبتي سرعتو إسران شمونتن بورساتات كم تاسيرا نبارنتن نيوت أي هاجر سنداتن ترغيبهم يوم كابهم أتوم زبوزحو نواناتاتهم كم لصهلو قال موبايلات جنا بإكزيبيت تتحيز الله سرعتو جنزب النبرتن أمنتاي معلا توعلو نيرا سريحة دك أب كندي من باي نمنتاي أب تكبارات سركي كتوافركي إلا كتكتسلن كلا تمرت كساو حمشاي كفتا ماهيرا دك والله مالتي كاو ولا حسر حمد كله هو وليده كلم ولادي ماما مسنتتني أسمر متين داسب قال ملا قال سرح نيره بدحري كلام مستمرس كلها دقات مني حرق العوليده بدحري اسمر متي يسرح نيرها خلاص يقول عوليده بدحريها سارساي وليده مالت حج خارا وحي وليده دك أي مستأمين ومستعن كبرك أي قال ملا كلهم مستألموني
زقبرو مستفقني هم جميل حمام واحد وعيلة حنت ما حزين يران تقرأ صغيرة عدة مالتي روتاش ما نيرا بقى أمس أي خير قال نيرا بقى بجحريو هاب كم ساعة بلا جميلة تسرق قال نيرا بزيا بشاول قال ملا قال أتسرح نيرا ساعة إلهني طعم مني تاني لا بخاني في جمير كيا مني نغيرك بزيا خبر شمس دعيت دفرت كم زخبلك إني بقى شيطان وحيلي قبل خلال ساعات حرك بخاني تسرقني خص نغيرن كم زي عقش كخون كله سبك بزح كله قال لي عبد الناس بيزا قال لي بورصة وسدلن أريا خندين ويكركب فلت أيتول ندي أب كم يكون تاتي خطوز دلن كنا تاس عند عيار عنني يمكن كم زي عقش كله سبك يرد خلا إن شاء الله بس حساب قال له هاو كم يد وسدلن جانزب تنحني وعيل ولا بينه قال له وسدلن يا خاب بورصة هذيك زحور تنحني نير تي بورصة يا أم تنير بجزاي تي جانزب كاس بيزا جيران دكين بالعنيرنا ما وين شو تنيره تي سارة قالكن أبغى زايد كوفي بولس. عجنا زنسركين نبرك دكان استيو تصنيعيا يفنت أب كم يكون تاتلوار كنعان مخارين تخجبر اللوان. كنت قالوا بق أخبرني يزغل عنس بورس أن جحرت كدر بلنن بورس أن كحلوا اللوان كحزوا اللوان مسأن. سرق خميت قلت يوم هجب حافشة. سرق إن حما أنا قربك حجي ترديني يدبلا كذا الله بتعم حما. لعل سبكا خلها بكل نجار إن شاء الله تحت سبكا يتجبرك كبكز ولا لمن كخبت تاش مكورنا ملو ثلاثة ورقة لجزا خوف كنا بالكل ناس سبيردينا صبر دا خلصي نفتح مع من جد خيدنا بقى أنا حجي مجمر سما سارة إن شاء الله تحقي سلهم بخمي كل نجار استردي إني بس نفسي حاسب الله مالتي طبق انقطع أثر كيله ما استمش الله أيرد أنني نيرو سبس معرف نديه السه دغور نجار سبك أنا حجز كابت كم هارلو زي نجار زي كابزي يدي تحت يبان خواتس نعم لخبك إلو من الله حما نجار سبك حجز سردي نسب تعمي بدل كم زنباركم دك أمت أموم حج مستأثر في كل نجار تردي إن مش هالو زي ناس كانوا أنا سعيرهم زبلع ندافع كسر سيتدفين نير عدنت زولت كيم قلعت بديل كله كلايون الصغي أبز تحلفيه جزء أبكيدي ندحر حجي انتهي كجبري تبلي. وأنا سنتها جبري بقى حج مرة بعد إذا الله كومبلاس فيها كم سبب شكيت أخبر العيدل ولا أرشق أرشي أريان دك أي بقى أنا عملها 5 سنين يزدل. أموداتا كمتي ترجعي موزقلت سنكوف حتى حزان نبرتن جنزبن نسرقي سلزعدم شللت نتاوجينا تنقعد كنكون نسخخر. نسرح ونسرح سرحنا ونبلا نسرح ونسرح سرحنا ونبلا قبارة الفوق جيسي وسخوا قبارة الفوق بمعلت زخنا نسعد خيو بزلو زي حبوس ناتو مسنوني نبحكاتي مبابس تواهي بنكرلو نفسي ملو أكرا تيالمو الله يكارب زتنو زخبركن سمعت الدمص بوليس إرترا نلومي زبلنا مدبات زوم كتكاتاتلوهم صنحكم يمنيرم دقيمنا دحنت بنفس وكف زيغا يجمرمو ገና ቦልኻዶ ትጋገ ኸይከውን ነገሩ ነብስናን ስድራ ቤትናን በዓብዩ ድማ ሃገርና ካብ ከቢድ ክሳራታት ሕማም ኮሮና ቫይረስ ንምድሓን እቲ ዝግባእ ጥንቃቐታት ማሕበራዊ ምፍንታት ካብ ቤትና ብንወፀሉ ግዜ ብዝግባእ ማስክ ምውዳይ ኣዳውና ብማይን ሳሙናን ብምሕፃብን ካልእ ኣገባባት መከላኸሊ ብምዝውታር ስጋት ኮሮና ቫይረስ ንምቕንጣጥ ሓላፍነትና ክንዋፃእ ብምልባው ኣብ ዝመፅእ ሰሙን ብኻልእ ትሕሶ ክሳብ ንራኸብ ምሳኹም ፀናሕና ኣዳለውትን ኣቕረብትን ካፒቴን ብርሃነ ዘካርያስ ተመስገን ትኩ ኤርምያስ ኣስፋሃ ተስፊት ገብረ ሚካኤል ሽሻይ ተመልሶ ሙሴ ኪዳነ ኣቤል ኣብርሃም ምስ በዓል ሞያ ቴክኒክ ዓወት ጣዕመ ብምዃን ኢና ድሓን ቀኒዩ